ሰላማት፣ ከመይ ቀኒኹም? ምሳኹም ዘለኹ ሃገረ። ሎማዓንቲ ድማ ተመሊሰኩም ኣለኹ። ኣብዚ ናይ ሎማዓንቲ እንሪኦ ትምህርቲ ኣዝዩ ቀሊል፣ ኣብዚ ሃገር ሓደሽቲ ዝኾኑ መሰረታዊ ቃል ዘድልዮም ከመይ ገይሮም ቃላት ዝሰርዑ ዝብል ትምህርቲ እዩ። እዚ ድማ ነቶም ካብ ሃገር ይኹን ወይ እውን ብቅድሚ ሕጂ ናይ ትምህርቲ ብዙሕ ድሕረ ባይታ ዘይነበሮም ሰባት እውን ክጥቀሙሉ ይኽእሉ እዮም። እዚ ድማ ነቶም ኣብ SFI A ከም ጀመርቲ ኮይኖም፣ ኣዝዮም ሓደሽቲ ጀመርቲ ኮይኖም ዝመሃርዎ ዓይነት ትምህርቲ ወይ ድማ ክመሃርዎ ክኽተልዎ ዝግብኦም ኣገባብ ኣሰራርዓ ቃላት ኣብ ቋንቋ ሽወደን ንዓታቶም ዕላማ ወይ ድማ ፎክስ ገይረ መፅየ ዘለኹ ሎማዓንቲ። ስለዚ ምናልባት ነቶም ኣብ ላዕሊ ደረጃ ከም ኣብ SFI D ዘለኹም፣ ልዕል ዝበለ ናይ ቋንቋ ኣብቲ SFI ልዕል ዝበለ ደረጃ ዘለኹም፣ ከምኡ እውን ኣብ ግሩንድ ትኸዱ ዘለኹም ዘይከድልየኩም ይኽእል እዩ። ምክንያቱም ብጣዕሚ ክቐለኩም ይኽእል እዩ። እዚ ግን ንዕኦም እውን ክንዝክሮም፣ ነቶም ጀመርቲ እውን ክንሓስበሎምን ክንሪኦምን ስለ ዘለና ታሕቲ ወሪድና ሎማዓንቲ ነቶም ኣብ ጀመርቲ ዘለዉ ኣገባብ ኣሰራርዓ ቃል ኣብ ፕሬሰንስ፣ ኣብ ሕጂ፣ ከምኡ ድማ ኣብ ሕሉፍ ፕሬቴሪቱም ከመይ ገይሮም ቃላት ይሰርዑ ዝብል ትምህርቲ ሒዘ መፅየ ዘለኹ። ስለዚ ፅቡቕ ምክትታል ይግበረልኩም። Vad gör de? እንታይ ይገብሩ ኣለዉ? ኣብዚ እንሪኦ ሕጂ ዝተፈላለዩ ዓይነት ንጥፈታት፣ ዝተፈላለዩ ዓይነት ዝግበሩ ነገራት ክንርኢ ኢና፣ ወይ ዝፍፀሙ ነገራት ክንርኢ ኢና። እዚ ድማ ኣብ ናይ ሕጅን ኣብ ህልዊ ማለት እዩ፣ ከምኡ ድማ ኣብ ሕሉፍ እናገበርና ክንሪኦም ኢና። Vad gör hon? Vad gör hon? ንሳ እንታይ ትገብር ኣላ? Hon borstar tänderna. Hon borstar tänderna. ንሳ ኣስናና ትሕጸብ ኣላ። Vad gjorde hon igår? እንታይ ገይራ ንሳ ትማሊ? ሕጂ እታ ቅድሚ እዚኣ ዝነበረት gör እያ ነይራ፣ እዚኣ ግን gjorde ኣላ ማለት እዩ፣ ድሕሪ እታ vad ዘላ። እዚ ከዓኒ ኣብ ሕሉፍ ኣብ እንጥቀመሉ እንታይ ገይራ ኢልና ስለ ንሓትት ዘለና። እታ ቅድሚ እዚኣ ዝነበረት ግን እንታይ ትገብር ኣላ እያ ነይራ። ስለዚ ኣብ ሕሉፍ ከምዚ ንጥቀም gjorde ንብል ማለት እዩ ክንሓትት እንከለና። Hon borstade tänderna igår. ኣብቲኣ borstar ነይራ፣ ሕጂ ግን borstade tänderna igår. ንሳ ኣስናና ተሓጺባ ትማሊ። Vad gör hon? እንታይ ትገብር ኣላ ንሳ ማለት እዩ። Hon gråter. Hon gråter. ንሳ ትበኪ ኣላ። Vad gjorde hon igår? እንታይ ገይራ ንሳ ትማሊ? Vad gjorde hon igår? Hon grät igår. Hon grät igår. ንሳ በኽያ ትማሊ። ሕጂ ልክዕ ከምኡ እቲ ፍልልያቱ ንርኣዮ። እቲ ቀዳመይትን ድሕሪ እዚኣን ዝነበረት እቲ ፍልልያቱ ንርኣዮ። ኣብቲ ሕጅን ሕሉፉን ማለት እየ። ከምዛ ኣብዛ ስእሊ ንሪኦ ዘለና ነዛ ሰብ እዚኣ እንታይ ትገብር ኣላ ድሕር ክንብል ኮይንና ብቋንቋ ሽወደን እንታይ ንብል? Ja. Vad gör hon? Vad gör hon? ንሳ እንታይ ትገብር ኣላ? ክንምልስ እንከለና ድማ hon äter mat. Hon äter mat. ንሳ መግቢ ትበልዕ ኣላ። ድሕር ትማሊ እንታይ ገይራ ክንብል ኮይንና እንታይ ንብል ማለት እዩ? ኣቐዲመ ዝሓትት ዘለኹ ንምንታይ? ምእንታን ፈቲሽና ክንጸንሕ ነብስና ኢለ እየ። ወይ ድማ ፈቲንና ክንጸንሕ ንኽእሎ ዶ ኣይንኽእሎን ንኽፈልጥ ኢለ እየ። Vad gjorde hon igår? Vad gjorde hon igår? ንሳ እንታይ ገይራ፣ እንታይ ገይራ ንሳ ትማሊ? ኦኬ፣ መግቢ በሊዓ ትማሊ እንድሕር ክንብል ኮይና፣ ናይ ትማሊ እንድሕር ክንዛረብ ኮይና ከዓ እንታይ ንብል? Ja, hon åt mat igår. Hon åt mat igår. ንሳ ምግቢ በሊዓ ትማሊ። Vad gör hon? እንታይ ትገብር ኣላ ንሳ? Hon tvättar sig. Hon tvättar sig. ንሳ ትሕጸብ ኣላ፣ ንገዛእ ርእሳ ትሓጽብ ኣላ ማለት እዩ። ገጻ ትሕጸብ ኣላ ክኸውን ይኽእል እዩ። ገጻ ኣብ ትሕጸበሉ እዋን hon tvättar sig ክትብል ትኽእል ኢኻ፣ ወይ hon tvättar sig። ስለዚ ንሳ ትሕጸብ ኣላ ወይ እውን ገጻ ትሕጸብ ኣላ እውን ማለት ክኸውን ይኽእል እዩ። Hon tvättar sig. ሕጂ ድማ ክንሓትት ደሊ ኣለኹ ባዕልና ቅድም፣ እንታይ ጌራ ንሳ ትማሊ እስኪ ንበል ብቋንቋ ሽወደን ጌርና ኣቐዲምና። Vad gjorde hon igår? Vad gjorde hon igår? ንሳ እንታይ ጌራ ትማሊ? ወይ እንታይ ጌራ ንሳ ትማሊ? ንሳ ገጻ ተሓጺባ ወይ ተሓጺባ ትማሊ ክንብል እንድሕር ኮይና፣ Hon tvättade sig igår. Hon tvättade sig igår. ንሳ ተሓጺባ ወይ እውን ገጻ ተሓጺባ እውን ክኸውን ይኽእል እዩ፣ ትማሊ ማለት እዩ። Vad gör de? Vad gör de? እንታይ ይገብሩ ኣለዉ? De ማለት ንሳቶም ስለ ዝኾነ፣ እንታይ ይገብሩ ኣለዉ ንሳቶም ንብል ኣለና ማለት እዩ። Vad gör de? De hälsar. De hälsar. ንሳቶም ሰላም ይበሃሃሉ ኣለዉ። Vad gjorde de igår? Vad gjorde de igår? እንታይ ገይሮም ትማሊ? De hälsade igår. De hälsade igår. ትማሊ ሰላም ተበሃሂሎም። Vad gör han? Vad gör han? ንሱ እንታይ ይገብር ኣሎ? Han simmar. Han simmar. ንሱ ይሕምብስ ኣሎ። Vad gjorde han i helgen? Vad gjorde han i helgen? እንታይ ገይሩ ንሱ ኣብ ቀዳሚ ሰንበት ወይ ድማ ኣብ በዓል ዝኾነሉ መዓልቲ ማለት እዩ። Helgen ማለት ወይ ድማ helg ማለት ቀዳሚ ሰንበት ክኸውን ይኽእል፣ ከምኡ ድማ በዓል ዝኾነሉ ግዜ ኣብ ዝኾነሉ እዋን ማለት እዩ። Han simmade i helgen. Han simmade i helgen. ንሱ ኣብ ቀዳሚ ሰንበት ሓንቢሱ። እዚ i ዝብል ኩሉ ግዜ እዚ preposition ወይ ድማ መስተዋድድ ዝበሃል ቅድሚ helgen ኣቐሚጥናዮ ዘለና ሕሉፍ ኣብ ዝኾነሉ እዋን ንጥቀመሉ ኢና ወይ ድማ ንጥቀመሉ ማለት እዩ። ክንሪኦ ኢና፣ ገለ ኣብነታት እውን እንዳሃብና ጽንሕ ኢልና ክንሪኦ ኢና። ብኸመይ እዩ ዝሓለፈ ኮይኑ helgen ሲ ብኸመይ እያ እዚኣ ንዝሓለፈ ዘመልክት ማለት እዩ። ጽንሕ ኢልና ክንሪኦ ኢና እቲ i ዝብል preposition ማለት እዩ። Vad gör han? Vad gör han? እንታይ ይገብር ኣሎ? Han jobbar. Han jobbar. ንሱ ይሰርሕ ኣሎ። Vad gjorde han i fredags? Vad gjorde han i fredags? ዝሓለፈ ዓርቢ እንታይ ገይሩ ንሱ? ሕጂ ኣብዚኣ ክንሪኦ ዘለና ነገር i ፕሉስ ተደመሮ ድማ s fredag ኣላ ምሽ? ኣብታ fredag ኣብታ ድሕሪታ g s እንድሕር ኣላ ንሕሉፍ እዩ ዘመልክት። እዛ ዝሓለፈት ዓርቢ ማለት እዩ። ወይ ድማ torsdags፣ onsdags፣ tisdags፣ måndags እንድሕር ኢለ እታ ዝሓለፈት ዓርቢ ማለት እያ። ወይ ድማ እታ ሓሊፋትና ዘላ፣ እታ ትመጽእ ዘላ ዘይኮነትሲ እታ ዝሓለፈት ማለት እዩ። ኩሉ ግዜ i ን Jag jobbade i fredags እንተኢለ ሰሪሐ ኣብታ ዝሓለፈት ዓርቢ ማለት እዩ። Fredags ብ s ክውድእ ኣለዎ ማለት እዩ። ንዝሓለፈ ኣብ ዘመልክተሉ መዓልቲ ሂበ ማለት እዩ። ስለዚ መዓልቲ ነጊረ s እንድሕር ሂበ ሕሉፍ ማለት እዩ። ናይ ዝሓለፈ ዝነበረት መዓልቲ ማለት እዩ። ዝሓለፈ ሰሙን ክትከውን ትኽእል፣ ካልእ ካልእ ማለት እዩ። Vad gjorde han i fredags? ዝሓለፈ ዓርቢ እንታይ ገይሩ ንሱ? Han jobbade i fredags. Han jobbade i fredags. Vad gör du? Vad gör du? እንታይ ትገብር ኣለኻ? እዚ ግን du ስለ ዝኾነ ንዓኻ ማለት እዩ። እንታይ ትገብር ኣለኻ? ንዓኻ ሓተካ ኣሎ ማለት እዩ። ወይ ንዓይ ሓተኒ ኣሎ። Jag skriver. Jag skriver. ይጽሕፍ ኣለኹ። ሓንቲ ኣብነት ክህብ እየ ሕጂ፣ ብሕሉፍ ማለት እዩ። Jag skrev ett brev igår. Jag skrev ett brev igår. ትማሊ ሓንቲ ደብዳቤ ጽሒፈ። ኣብቲ ናይ ሕጂ skriver ነይራ፣ ኣብዚ ናይ ሕሉፍ ክነግር ከለኹ ግን ገይረ እንድሕር ክብል ኮይነ ወይ ድማ ጽሒፈ ክብል እንድሕር ኮይነ jag skrev ett brev igår. När du frågar vad någon gör. ዝኾነ ሰብ እንታይ ይገብር ኣሎ ኢልካ ኣብ እትሓተሉ እዋን ከምዚ ዓይነት ኣገባብ ኣተሓታትታ ትጥቀም። ቅድም ቅድም እቲ ቃል ሕቶ ወይ ድማ vad እንታይ ዝብል እሱ እዩ ዝመጽእ። ሕቶ ኣብ ትሓተሉ እዋን ብቃል ሕቶ ክትጅምር ኣዝዩ ዝውቱር እዩ ማለት እዩ። Vad እንታይ ድብል ቅድም ይመጽእ። ተደመሮ gör ወይ ድማ gjorde፣ ጌርካ ወይ ድማ ጌርኪ ወይ ድማ ጌሮም ክኸውን ይኽእል ማለት እዩ። እዚ ቃላት ይመጽእ ማለት እዩ ኣብቲ ናይ ሽወደን። ስለዚ ብሓፈሻ ክንሪኦ ከለና vad gör ሽዑ እቲ ሰብ ይመጽእ። እቲ ክትሓቶ ደሊኻ ዘለኻ ሰብ ብዛዕባ መን ኢኻ ክትሓት ደሊኻ ዘለኻ? እንድሕር ንኣብነት ንሳ ኮይና እንታይ ትገብር ኣላ ንሳ ክትብል እንተኾንካ vad gör hon? እንታይ ይገብር ኣሎ ንሱ ክትብል እንተኾንካ ልክዕ ከምቲ ተጠቂምካላ ዝጸናሕካ ኣገባብ ንዓ ተጠቂምካ ነቲ ሰብ ጥራይ ኢኻ ትቕይሮ። Vad gör han? እንታይ ይገብሩ ኣለዉ ንሳቶም ክትብል እንድሕር ደሊኻ ልክዕ ነቲ ሰብ ጥራይ ትቕይሮ። ኣብዚ እውን እቲ ካልእ ኣይትቕይሮን ኢኻ። Vad gör de? እንድሕር ንሱ ወይ ንስኻ ይቕሬታ እንታይ ትገብር ኣለኻ ክትብል ደሊኻ ድማ ልክዕ ከምታ ጌርካያ ዘለኻ ኣገባብ vad gör du? ስለዚ ነቲ ሰብ ጥራይ ኢኻ፣ ነቲ ፕሮኖመን ጥራይ ኢኻ፣ ነቲ ኣብ ክንዲ ስም ወይ ድማ ስም ዘበለ ንዑ ጥራይ ኢኻ ትቕይሮ ማለት እዩ። ክንሓስበሉ ዘለና ነገር ግን እንታይ ጌርካ ክትብል ከለኻን እንታይ ትገብር ኣለኻ ክትብል ከለኻን ፍልልይ ኣጠቓቕማ ኣለዎ ኣብቲ ቨርብ ወይ ድማ ኣብቲ ግሲ ማለት እዩ። እንድሕር ንኣብነት ብዛዕባ ትማሊ ክትሓትት ደሊኻ ኣብ ክንዲ gör ትብል ትማሊ እንታይ ጌርኪ ወይ ድማ እንታይ ጌራ እንድሕር ክትሓትት ደሊኻ vad gör hon? ይቕሬታ፣ vad gjorde hon ትብል ኣብ ዝሓለፈ ኣብ ዝኾነሉ ማለት እዩ። ንሱ እንታይ ገይሩ ክትብል እንድሕር ደሊኻ ትማሊ vad gjorde han? ንሳቶም እንታይ ገይሮም ትማሊ ክትብል እንድሕር ደሊኻ vad gjorde de? ንስኻ እንታይ ጌርካ ኣብ ዝሓለፈ ሰሙን ትማሊ ክኸውን ይኽእል፣ ኩሉ ዝሕሉፍ ማለት እዩ። ሓደ ዓይነት እዩ፣ ኩሉ ኣብ ናይ ሕሉፍ ትጥቀመሉ ቨርብ ማለት እዩ። Vad gjorde du ትብል ማለት እዩ። ስለዚ ብከምዚ ኣገባብ ክትሓትት ከለኻ ክትሓስበሎም ዘለካ ነገራት ኣለዉ ማለት እዩ። እንተደይ ኮይኑ እቲ ኣጠቓቕማ ናይቲ ምልክት ሕቶን ወይ ቃል ሕቶን ቨርብን ዝበሃል ሓደ ዓይነት እዩ። ነቲ ሰብ ጥራይ ኢኻ ትቕይሮ። ኣብቲ gör gjorde ድማ ሕሉፍ እንድሕር ክትሓትት፣ ናይ ዝሓለፈ እንድሕር ክትሓትት ደሊኻ gjorde ትጥቀም። ናይ ሕጂ እንድሕር ክትሓትት ደሊኻ ድማ gör ትጥቀም ማለት እዩ። ማለት ናይ ሎማዓንቲ ኣርእስትና እሱ ስለ ዝኾነ ማለት እዩ። እቲ ናይ ሕጅን ሕሉፍን ስለ ዝኾነ ማለት እዩ። När vi svarar፣ መልሲ ኣብ እንህበሉ እዋን ተሓቲትና ጸኒሕና። Vad gör du ወይ ድማ vad gör han ወይ vad gör hon፣ እንታይ ትገብር ኣላ፣ እንታይ ትገብር ኣለኻ፣ እንታይ ይገብሩ ኣለዉ ኢልና ጸኒሑ። መልሲ ክንህብ ከለና ኸኒ ከመይ ዓይነት ordföljd ወይ ድማ ኣገባብ ኣሰራርዓ ቃላት ንጥቀም ድማ ንሪኦ ኢና ማለት እዩ። ቅድም እንድሕር ንኣብነት vad gör hon ኢሉ ሓቲትና ጸኒሑ፣ እንታይ ትገብር ኣላ ኢሉ እንድሕር ሓቲትና ጸኒሑ፣ ክንምልስ እንከለና ግን እቲ ኣገባብ ካልእ እዩ ዝኸውን። ንሳ ኢልና ኢና ንጅምር። ስለዚ hon läser፣ ብድሕሪኡ እቲ ትገብሮ ዘላ ንኸይድ ማለት እዩ። እቲ ቨርብ ወይ ድማ ግስ ዝበሃል፣ ፍጻሜ ዝበሃል ናብኡ ንኸይድ ማለት እዩ። Vad gör han? እንታይ ይገብር ኣሎ ንሱ? ቅድም መን መጽእ? እቲ ንሱ ሰብ መጽእ። እቲ ፕሮኖመን ንሱ ወይ ድማ han hoppar ወይ ይነጥር ኣሎ፣ ይዘልል ኣሎ። ከምኡ እናበልና መልሲ ክንህብ ከለና ብከምዚ ኣገባብ ንህብ ማለት እዩ። Testa dig själv። ኣብዚ ከዓኒ ነብስኻ ክትፍትኖ ኢኻ ማለት እዩ። ነብስኻ ክትፍትኖ ከለኻ ብናይ ግራመር ፈተና ኢና ክንገብረሉ ማለት እዩ። ቅድሚ ምውዳእና ሓንቲ ክብላ ዝደሊ ግን ነዛ ገጽ እዚኣ፣ ነዛ ንሪኣ ዘለና ኣብ ስክሪን ሓንሳእ ጠጠው ነብላ፣ ፖዝ ንግበራ ሓንሳእ። ንምንታይ እዩ? ምእንታን እቲ መልሲ ናይዚኣ ኣብዛ ትመጽእ ገጽ ኣብኣ ይክህሉ። ስለዚ ናብዛ ትመጽእ ምእንታን ከይከይድ ቅድም ነቲ መልሲ ቅድሚ ምብራእኻ ባዕልኻ ፍትና ነዚአን ጠጠው ኣቢልካ ሽዑ ምስ ወዳእኻ ናብተን መልሲ ትኸይድ ማለት እዩ። ሓንቲ ከም ኣብነት ሂበያ ዘለኹ እዛ ቀዳመይቲ ብላዕሊ ዘላ እያ። Vad ዳሽ ኮይና ብድሕሪኡ han igår ብለና ኣሎ። Gjorde፣ gör፣ göra ኣብ ፓረንቴስ ወይ ኣብ ሓጹር ኣትየን ኣለዋ። ካብአን ድማ ሓንቲ ንመርጽ ማለት እዩ። እዛ mening ወይ ድማ እዛ ሓሳብ፣ እዛ ምልእቲ ሓሳብ igår ስለ ዝኾነት preteritum እዩ፣ ናይ ሕሉፍ እዩ። ስለ ዝኾነ ድማ gjorde፣ እንታይ ገይሩ ንሱ ይኸውን ማለት እዩ። Gör ወይ ድማ ska göra igår ክንብል ስለ ዘይንኽእል ማለት እዩ። ከምኡ እናበልና ልክዕ ዝኾነ ግሲ ወይ ድማ ቨርብ ንመርጽ ማለት እዩ። ምስቲ tempus፣ ምስቲ ግዜ ዝኸይድ፣ ምስቲ ሓሳባት። ንኣብነት ቁጽሪ 1 vad vill du፣ vad vill du ኢልካ gjorde፣ gör ወላስ göra። ከምኡ ድማ ኣብ ታሕቲ jag till Stockholm igår ብለና ኣሎ። Åkte፣ åker eller åka። ሳልሰይቲ han ett brev till sin mamma i måndags። Skrev፣ skriver፣ skriva። Jag och Ahmed ska en kompis på måndag. Träffade, träffar eller träffa. Vill du hit? Kom, kommer eller komma. Kan du mig? Hjälpte, hjälper eller hjälpa. Jag måste nu. Gick, går eller gå. Jag brukar piano på fritiden. Spelade, spelar eller spela. Igår jag middag klockan 20. Åt, äter, äta. ኣብዚ እቲ mening ንርኣዮ፣ ሕሉፍ ድዩ፣ preteritum ድዩ፣ presens ድዩ፣ ዋላስ futurum ወይ ድማ ንመጻኢ ዝነግረና ርኢና። Hjälpverb ወይ ድማ ሓጋዚ ግሲ ኣለና ድዩ ርኢና። ልክዕ ዝኾነ ቨርብ ክንመርጽ ኢና። ተስፋ ገብር ልክዕ ከተምጽኦ ኩላትኩም። ኣብታ ትመጽእ ገጽ ድማ እተን መልሲ ሽዑ ራእይወን። ሽዑ ብኸምኡ ንነብስኻ እንታይ የድልየካ ኣሎ ትፈልጥ ትኽእል እያ ማለት እዩ። ስለዚ ናብታ ትመጽእ ገጽ ምስ ወዳእኹመን ናብኣ ኺዱ። Nu ska vi titta på svaren. ሕጂ ድማ እቲ መልሲ ክንሪኦ ኢና። ቁጽሪ 1፣ vad vill du göra? ምክንያቱ vill ከም hjälpverb ወይ ድማ ሓጋዚ ግሲ ስለ ዘለና፣ እቲ ቨርብ ከዓኒ göra ክኾን ኣለዎ ማለት እዩ። Jag åkte till Stockholm igår. እዚ ድማ ሕሉፍ፣ igår ናይ ሕሉፍ ምልክት ስለ ዝኾነ åkte እዩ ዝኸውን። Han skrev ett brev till sin mamma i måndags. እሱ ደብዳበ ንኣዲኡ ጽሒፍላ i måndags። Måndags ኩሉ ግዜ ብኸመይ ንፈልጦ ሕጂ ሕሉፍ ድዩ ኣይሕሉፍን? ኣብዚኣ ቁጽሪ 3 እንድሕር ርኢናያ፣ ቁጽሪ 3፣ i måndags እንድሕር i ከም preposition፣ s ድማ ንድሕሪ እቲ መዓልቲ እዩ። Måndags፣ tisdags ወይ ድማ onsdags እንድሕር ኣሎ ምልክት ናይ ሕሉፍ እዩ ማለት እዩ። ስለዚ እዚኣ ክንሓስበላ ይግባኣና እዩ። ብኸምኡ መንገዲ ድማ han skrev ett brev ኮይኑ ማለት እዩ። Han skrev ett brev till sin mamma i måndags. I måndags ምልክት ናይ ሕሉፍ ናይ ዝሓለፈ ሶኒ ማለት እዩ። Nummer 4 ወይ ቁፅሪ 4፣ jag och Ahmed ska träffa en kompis på måndag. ኣብዚ ድማ ska ከም ሓጋዚ ግሲ ስለ ዘለና እቲ ቨርብ ድማ ልክዕ ከምቲ ኢንፊኒቲቭ ብኢንፊኒቲቭ ዝጥቀመሉ ከምኡ ይኸውን ማለት እዩ። ወይ ድማ ፍትኖ ምኾን ማለት እዩ። Nummer 5፣ vill du komma hit? Vill ንባዕሉ hjälpverb ስለ ዝኾነ komma ይኸውን ማለት እዩ። Kom, kommer ክኸውን ኣይኽእልን እዩ። Hjälpverb ስለ ዘለና ማለት እዩ። Kan du hjälpa mig? Hjälpa, hjälpa mig. Därför att vi har hjälpverb. Kan hjälpverb እዩ። ስለዚ እዚ ድማ ልክዕ hjälpa። መብዛሕትኦም ድሕሪ እዮም እቶም ብቮካል ናይ ምውዳእ ክስታይ ኣለዎም፣ ናይ ልምዲ ኣለዎም። እቶም ብኣ ዝውድኡ hjälpverb ኣብ ዝህልዎም ቮካል ናይ ምውዳእ ልምዲ ኣለዎም። Nummer 7 ወይ ቁፅሪ 7፣ jag måste gå nu. Måste እዚ እውን hjälpverb ወይ ድማ ተሓጋጋዚ ግሲ ስለ ዝኾነ gå ይኸውን ማለት እዩ። Nummer 8 ወይ ድማ ቁፅሪ 8፣ jag brukar spela piano på fritiden. Jag brukar spela piano på fritiden. ኣብ ትርፊ ግዜ ፒያኖ ዝፃወት ይብለና ኣሎ። እዚ ድማ brukar እውን ንባዕሉ hjälpverb ወይ ድማ ተሓጋጋዚ ግሲ ስለ ዝኾነ spela ይኸውን ማለት እዩ። ቁፅሪ 9 ድማ ወይ nummer 9፣ igår åt jag middag klockan 20. Igår ትማሊ እዩ፣ åt jag middag klockan 20። ሰዓት 8 ናይ ምሸት ወይ ሰዓት 20 ድራር በሊዐ ይብለና ኣሎ። እዚ ድማ åt ትኸውን ማለት እዩ፣ ምክንያቱ ትማሊ ስለ ዝኾነ ማለት እዩ። ስለዚ ነዚ ይመስል ነይሩ። ተስፋ ገብር ኩላህና ረኺብናዮ ክንከውን እቲ መልሲ። እቶም ዘይረኸብናዮ ድማ እንታይ እቲ ጌጋና ርኢና ቁሩብ በቲ ተዋሂብና ዘሎ መምርሒ ክንሪኦ ይግባኣና ማለት እዩ። የቐንየለይ። ኦኬ፣ እምበኣር ናይ ሎማዓንቲ ዝነበረ ትምህርትና ብዛዕባ ኣሰራርዓ ቃላት ነቶም ኣዝዮም ሓደሽቲ መባእታዊ ዝኾነ ትምህርቲ ዝነበረ ኣዝዩ ቀሊል ክኸውን ይኽእል እዩ፣ ግን ኣብ ትሕቴና ወይ ድማ ሓደሽቲ ጀመርቲ ክህልዉ ስለ ዝኽእሉ ንዓታቶም ከም መጀመሪ ወይ ድማ ከም መበገሲ ፅቡቕ ኢለ ዝሓሰብክዎ እየ ሒዘ ቀሪበ ነይረ። ስለዚ ኣብ ዝመፅእ ድማ ካልእ ሒዝና ክሳብ ንመፅእ ክሳብ ሽዑ ንኩላትኩም ሰሰናዩ ይምነየልኩም።